كبرى سمعتنا AM بميديا تي في لومي كاب حزبي ناب حزبي تاريخاوي بوليتيكاوي محبراوي قطباوي حفشاوي كنتات هاجرنان ሕብረተሰብናን ዝደስስ በብእዋኑ ዝተፈላለዩ ኤርትራውያን ደለይቲ ፍትሕን ሰብ ሞያና ዓድምና ንሓድነትና ዘበርኽን ንሓትና ዝወስኽ ከምቲ ኣብ ዝሓለፈ እዋን መብፅዓ ዝኣተናልኩም እንሆ ሎሚ ፈላም መደብና ሒዝናልኩም መፂና ኣለና እምበር ናይ ሎሚ ጋሻና ብርሃን ንርሕሰና በራ ክኸውን እዩ ሓው ብርሃን መጀመርያ ብድሕሪ ሽምካ ድሕሪ ባይታኻ ምስ ሰማዕትና ክተላልየና ኣብ ድሕሪኡ ናብቲ ዘዳልናዮ መደባት ናትና ኢንሻአላህ ተፈضل ሕራ ይቕኒየለይ ክቡር ሓው መጀመርታ ነዚ ዕድመ ብምሃብካ የመስግን ብምቕፀል ኣነ ሽመይ ብርሃን ኑርሒሰና በራ ይበሃል ኣብ ኣስመራ ተወሊደ ኣብ ኣስመራ ዝዓበኹየ ሕጂ ኣብ ሕብረት መንግስታት ኣሜሪካ ኣብ ሜሪላንድ ይቕመጥ ማለት እዩ ኣባል ፈጻሚት በጽሕፈት ሰልፊ ናህዳ ኤርትራ ሓላፊ ውደባን ስርርዕን ኮይነ ድማ ይሰርሕ ኣለኹ ናብ ድሕሪት ተመሊሰ ክኸይድ ኣብ ኣስመራ ኣብ ሉል መኮነን ሃይ ስኩል ኣብ ዝነበርኩሉ ኣብ 75 ማለት እዩ ኣብ መወዳእታ ናብ ሜዳ ወይ ናብ ሰውራ ኤርትራ ተሰሊፈ ኣብ መወዳእታ 1975 ናብ ህዝባዊ ግንባር ሓርነት ኤርትራ ኣብቲ ግዜቲ ህዝባዊ ሓይልታት ሓርነት ኤርትራ ተሰሊፈ ንልዕሊ 18 ዓመት ክሳብ ናጽነት ተጋዲለ ማለት እዩ እቲ ድሕረ ባይታ እዩ ዝመስል ይቕኒየለይ ብምቕፃል እውን እዚ ቅነ ናይ መወዳእታ ረመዳን ከምኡውን ናይ ዒድ ስለዝኾነ መጀመርታ ንኩሎም ኣመንቲ ምስልምና ዒድ ሙባረክ ኩሉ ዓም ወአንቱም ብኸይር ክብል ይደሊ ብምቕፃል እውን ሙሉእ ህዝቢ ኤርትራ ዮሃና ንመበል 29 ዓመት ናጽነት እንኳ ሓጎሰካ ክብል ኣፍቅደለይ ይቕኒየለይ شكرا حاو برهان وكل سنة وانت طيب نعقون خير زلو عيد قبلك نمنيلك اسكي برهان مو كمزبلكايو مبل 29 بعل ناصنة إرترا نبعلا لنا كم كل زحلف أوانات عمت قلب بايتان قلن بي أونلاين أب سايبر بحال ناصنت كموترو يبحالي بزتفعل من قدي بتم دقفت ترايز يكوني بتم تقام دن دليل تفتحين كي تلفون بحال ناصنت أب كل علامات زلو حزب إرترا نزم عند زي خي ذكري حليف فلتنيو قاليو تحقيسو دانكيران سحسحن كلو قاليو ما حلوف تذكرتاتو نزلنا لنا تقاليسنا إلون سألين كدان تخدينو زحلفوا الأوان نيريو لما دودا صباح سرعة زي الحزبي أدميو كساب عبدي تدلي مساوديا تيو أين العلين تحتي أبغزا هجرون فدين وانا خوين نخينبر يشوف زري الله هجر حزبي إرترا فقد سهران مدر بحرين مدر سهران كم إنسان فقدوا يموتن يتأفئن مهلاوي برهان كم زي مثلني نوح حزب العامتات بحزبا جنبار تقاتل حزبا جنبار مباركة اسكي ملسي لنا تذكرات كا أبجدلي كما يمثل انتاي نيرو انتاي كتذكر تخيل كم زلنا حبريتا العساش متعمد بحزبا جنبار تقاتل مباركة بدحريو بسبب مقطاو أسمرا ناصنة إرترا أتيخا كو محبرا ونابرخان تتناخر كم تلعاكا يزلنت حبريتا اسكي نزيل كاديخا تقاليسكا أفسدت كوين كاخ تزارو بولو ديو قدلي إرترا ويبعال ناصنة كتستمع أرديو وتقول قاد سحلي فسكي ملسي الكاسكن دحريت كاب حنقول كاكاس زيك التذكرات كا قدر يخبها كله صبغ الله حماق الله اسكي قلب لنا خو
رأيغني اللي مجمرتا تي ناي صورة إرترا وي ناي قدلي تموكرو بزح عمتات سلزغونة بحصر زبالة بحد ساعات وي بخلت ساعات قليس كازود دا يكونن جن بحفشة ندحري تمريسخ خيت الأخوينا ويكرئي أب مودة ثانية سبعا حمشترنا بحزبا مبارا بستسلف كل جزية زبزح جزية كم حكيم ويكا كم ناي أجر حكيم كوينة بناي حكمنا عالم ننوي عمتات سريحة مالتي بفلاي أب سبعان شوعتن أب كبي دبرت كابزاتو أتحيزة بناي قدما يرديت وناي أجر حكيمة بتجزيتي زبل مسوي بالمخان حكيمنا جانتاني حيلينا يقولون خونا والكل درجة بدرجة عبية كم حكيمنا سراويت مالتيو دحريون كم حكيم بطولوني وإذا بدرجة نرس تماهيره نلعلي عصرت حموشت عمد أبتنا حكمنا علم بستفل عليه ناشتن عبيتن موياتات كم سرح كو ذكر كله بفلاي أب بزح عبيتن ناشتون وقعات وكوينات تساتيفه نبزحات تقرلتون أوشت وقع حكمن أوشت مكاموت كدحنن نبعليون أب كوغان أب حدقا نايموت فلاي تهاسيو ويكاستوصعو تقرلتين مدحنن محكامن بزح على تحت زنورون بزح زرزير كادي ودا ناي كونات ناي كويناتن ناي سلامن حماقن صبغون لعلن تحتن زلو سلازخونه ازيو ندحري تمريس كختريو خلها بطعمي بزح تذكرتات يو زمص بفلاي اب ميدا كم حكيم بدرجه أجر حكيم كم تقدم الشغل صنحه بدرجة قدام عريديت مالتيو درجة بدرجة أبتنا يحكمنا عالم أرجع مولوتي ناي قد لي تمكري أب نحكمنا عالم يحلفيه جن نحكمنا هو كله أبقد مجنبار أبتوجا سراويت بفلاي تي أحد عشرة عامات أبكب بدبرت دحريون أب كفل سراويتات مالتيو كم مجمرتا خم حكيمنا يكبي بريتنا يقولوني بدحريون أب حكمنا خفل سراوي حاجة جازي ناي تعب حكيم ويناي تقنا حكيم بمخان أب كل مجنبار كم ناي متوحد أحدو حاجة جازي ناي تعب حكيم بمخان أب وعيون زحولن أب زي سلامنا أب زي كيناتن كجلجل كيله ويكا أجلجله بتوسخون تي فلوت زبهال عبيت وقعات كبابي نسمرا كرن زحزنالو مالتي ناي سمعان شوحتن بدحيون خباب سمرا نمتقع قدم مزلع مالتي وسبع مودات أنا قدام سمعان شمونتن مالتي بتمرير وقعات ناي كباب سمرا بدحيون تي تاريخاو زخونا ناي مزلع وقعات درجة بدرجة كسب نسحلت مليسنا مررت وقعات دكايدنالو أو بزح تذكرات اللني بدحيون دحري مزلع مالتي هذا ناي 10 عامات من ربراب تي بورارات تباهيلو السواع كدما كلاي سالسا ورار كسب شاد ورار مالتيو اب نقفا ابتناي مكلخال مزاقب مس كبي دبرت كوينه بزح كونتات كاب تذكرتاتي ديسور كوص ديكل بزح فصاميتات نيره اموداتون ابتناي صلاحتا زبال اي موداتا ناي ربعان سباز نبرون عبيت وقعت في الصامتات نيرة بدحريون كونتات تغيروا تناي متقعتي مدرخ مساتنا درجة بدرجة كتماتات حرازة وصعنا لون بتفلى لوقعتون كسب كوينات ناي أفعبت محررنا كتما فعلات مالتيو نتي ناي نادو تتقعلو بدحريون نبع نسمينا برأس حل نبع الكباب بأسع زي ما صعنا له مليسنا هنا مودة أتاتي بركاو متقعتي ويكاتي زازامي كويناتنا يسمرا وبدكم حرقيرنا نسمرا زعتنالو كسعب شعون بزح مررت وقعت بفلاي مودة أبتقد جنبار متبحت أهادو مخان وقعت نحكمكم كسعتي نسمرا زعتنالو مودة ما قاتا مخوينو أبتناي دكم حري كباب دكم حري نبع علي توقيئة أب مأكل كتما اسمرا خاطو أي كالكون توقيئة
بحكمنا صنيحه كن دحريو كن دحريتي حد سومن كنت سومن سكور كوغن سمرا اتخيله مالتي سزيتي حفشاوي ناي كالسي وي كان يوغ ناي صورات مكريكم زمسل كن زياده ناي زخاخرن انتايو كم حكيم وي كابنا حكمنا مويا بمخان ብዙሓት ተገደልቲ ኣብ ውግእን ኣብ ሰላምን ብፍላይ ኣብ ዝሓመሙን ሕክምና ዘድልዮምን ይሕግዝን የገልግልን ስለ ዝነበርኩ ብብዙሓት ተገደልቲ ዝዝከርን ንዓይ እውን ብዙሓት ኣብ ሕቑፎይ ዝተሰውኡ ገሊኣቶም ኣዝዩ ብርቱዕ ወይ ከዓ ከቢድ ማህሰይቲ ዝወረዶም ናብ ዓበይቲ ሕክምና ዝሰደድክዎም ብዙሕ ላዕልን ታሕትን ዘለዎ ካብ ኣእምሮይ ዘይወፅእ ተዘክርታት ዘለዎ ናይ ልዕሊ 18 ዓመት ቃልሲ እዩ እዚ ድማኒ ንድሕሪት ተመሊስካ ክትሪኦ ከለካ ብፍላይ ኣብዚ ግዜ እዚ እቲ ዘለና ኩነታት ልክዕ እዩ ድሮ ናፅነት ኢና ዘለና ወይ ከዓ መበል 29 ዓመት ናይ ናፅነት እዩ ናፅነት ክቡር ዕለት እዩ ብፍላይ ብሸሓት ቀያሕትን ፀለምትን سوءات استرخبت كبرت هاجر بتحواس تقبلنا تناصمت شنشات 9 حد مالتي دحريو جن تي صعبه ناي سرانشات عمت ناي سقاي ويناي مكرا ناي حسم ناي بارنت عمتات اب ايرترا ازي تي حدري ناي سوءاتنا وي حدري ناي جغانو خمدي نبره كلنا اب تفلالي اغطامتات نغلصو سلازخنا ناب زرزر كاتو يدلن جن ناي حقي دقيمة خلوز غلطايو بتسعرن بمسواتن ناي جغانو إرتراوان كمون حزب إرترا زمصت ناصنت تيناتا ربحا ديو تناتا طعم ديو تخوليفو بوحدات ጉጅለ ናይ ህግደፍ እተሃገር ኣብ ዘርሙ ኣትያ ኣብ ስቃይን ኣብ መከራን ኣትያ ክትርኢ ከለካ ናይ ብሓቂ ዝተሓስበካ እዩ ይኹን እምበር እቲ ዕለት ናፅነት ክቡር ዕለት እዩ ብዙሓት ጀጋኑ ሂወቶም ዝሕልፍሉ ሙሉእ ህዝቢ ኤርትራ ዝፀዓረሉን ዝተቃለሰሉን ስለ ዝኾነ ሕጂ እውን ነቲ ዕለት ብክብሪ ንዝክሮ ግን እቲ ሃገርና ዘላቶ ሃልዋት እቲ ህዝብና ዘሎ ሃልዋት ግን ናይ ብሓቂ ዝተሓሳስብን ብፍላይ ኣብዚ ቀረባ ቁርብ ዓመታት ህላዊ ሃገር ኣብ ሕቶ ዝኣትወሉ ዘሎን ህዝቢ ኤርትራ መመሊሱ ዝስደደሉን ዝሳቀየሉን ኣብ ዝሓሰመ ናይ ናብራ ኩነታት ዝኣትወሉን ስለ ዘሎ ተመሊስና ክንሪኦ ከለና ናይ ብሓቂ ዝተሓሳስብ ብፍላይ ንሕና ከም ተጋደልቲ ሙሉእ መእስነትና ወይ ዝበዝሕ ዕድሜና ኣብ በረኻ ወይ ኣብ ሜዳ ዘሕለፍናዮ ፍረ ናይ ናፅነት ኣብ ክንዲ ንርኢ ናብ ባርነት ተቀይሩ ህዝቢ ኤርትራ ነናሻዕ ክስደድን ካብ ዝኸፍአ ናብራ ናብ ዝሓሰመ ክኸይድን ኩነታት ኤርትራ ሕማቅ ዘይኮይኑ ብፅቡቅ ዘይዝከረሉን እቲ ሓደ ግዜ እውን እቲ ዝነበረ ቃልሲ ንከምዚ ድዩ መፅኡ ኢልካ ዘሰንትነካ ኩነታት እዩ ግን ከምቲ ኩሉ ሻዕ ንብሎ ቃልሲ ጠጠዋ ይብልን እዩ ኣብ ሕማቅ ኩነታት ኣለና ከምቲ ብፅንዓትን ብጅግንነትን ናፅነት ደምፃና ሕጂ እውን ብፅንዓትን ብሓቦ ናይ ህዝቢ ኤርትራን ብተቃለስትን እቲ ሓርነት ንብሎን እቲ ፍትሓዊ ዝኾነ ኩነታት ሃገርና ናብ ሰላምን ናብ ስኒትን ናብ ማዕርነትን ከምኡውን ናብ ብፍትሕን ብሕጊ ወይ ከዓ ብቅዋም እትመሓደር ኮይና ናብቲ ኩሉ ሰብ ዝብህጎ ጥዑም ዝኾነ ወይ ከዓ ልዙብ ዝኾነ ሓርነታዊ ግዜን ናብ ናይ ሰላም ግዜን ክንመፅእ ዘለና ሃረርታ ላዕሊ እዩ ብፃዕሪ ናይ ኩሉና ወይ ናይ ኩሉ ደላይ ፍትሕን ናይ ህዝቢ ኤርትራን እውን ነዚ ኩነት እዚ ናይ ግዜ ሕቱ ዳ እምበር ዘጠራጥር ኣይኮነን ይቕኒየለይ ብጣዕሚ ፅቡቅ ታንኪዩ ብርሃን ዝገርመካ ልዕሊ 18 ዓመት ኣብ ገድሊ ምእንቲ ናፅነት ስለ ህዝቢ ከርተት ኢልካ እንደገና ዳግማይ ትቃለስ ምላውካ እዩ ናፅነት እንታይ እዩ ንዓኻ ብርሃን እንታይ እዩ ናፅነት ምዝ ዘለና ሃዋሁ ትንከ ተነኺፍካ እንዲኻ
እስኪ ናጽነት ስንታይ እዚ ሕጂ ናጽነት ተባሂሉ ዝበሃል ዘሎ ከመይ ክትገልጾ ትኽእል? እዚ ናይ ሕጂ ናጽነት ከም ናይ ዳንኬራ ወይ ናይ በዓል ናይ ፌስታ ጌርና ኣይንሪኦን ኢና ምክንያቱ ሃገርና ዘላቶ ኩነታት ናይ ብሓቂ ደስ ደምም ድሕዝን ስለ ዝኾነ ብዓይኒ ሕልና ኢና ንሪኦ ማለት እዩ ግን ብሓፈሻ እቲ ኤርትራ ከም ሃገር መጠን ሓንቲ ልኡላዊት ሃገር ኮይና ነፃ ኮይና ትነብር ስለ ዘላ ንሱ ናይ ብሓቂ ድሕጉስ እዩ ምክንያቱ እዚ ፍረ ናይ ኣሽሓት ጀጋኑ ስዋኣትና ዝፀዓርሉ ወይ ዝሞትሉን ዝተሰውኡሉን ዕላማ ስለ ዝኾነ ከምኡውን መላእ ህዝቢ ኤርትራ እስላማይ ክስታናይ መታሕት ከበሳ ኩሉ ሃይማኖታት ኩሉ ብሄራት ኩሉ ወገናት ኩሉ ኣውረጃታት ብፃዕሪ ብኒሕ ተቃሊሱን 30 ዓመት ተዋጊኡ ዘምፅኦ ስለ ዝኾነ ባህጊ ናይ ህዝቢ ኤርትራ እዩ 30 ዓመት ተቃሊስና ናጽነት ኣምፂና ድልየትና ከሱ እዩ ነይሩ ብፍላይ ኣብ ሜዳ ኩሉ ተጋዳላይ ናቱ ስምዒት እንታይ ነይሩ ናጽነት ጥራሕ ትረኽብ እምበር ወላ እንተተሰዋእኩ ድሓን እዩ ዝብል ነይሩ ስለዚ ከምቲ ኩሉ ሻዕ ንሰምዖ ማለት እዩ ብታሪክ እቲ ተጋዳላይ ንነፍሱ ይኮነን ዝጋደል ነይሩ ንህዝቡ እዩ ዝጋደል ነይሩ ወይ ንሃገሩ እዩ ዝጋደል ነይሩ ስለዚ ኣነ ተሰዊኤ ሃገር እንድሕር ተረኺባ ናጽነት እንድሕር ተረኺቡ እሱ እቲ ፍረ ማለት እዩ ዝበሃል ነይሩ ስለዚ ድሕሪ 30 መሪር ናይ ቃልሲ ዓመታት ናጽነት ተረኺቡ እታ ዕላማ ተወቂዓ ማለት እዩ ግን ንድሕሪ ተመሊስና ክንሪኦ ከለና እቲ ናይ ብሓቂ ናይ ቃልሲ ዕላማ ንናጽነት ጥራሕ ዘይኮነ ንሓርነት እውን ነይሩ እንታይ ማለት እዩ መሰል ናይ ህዝቢ ዝሕለወሉ ሃገር ብዲሞክራሲ ብፍትሒ ብማዕርነት ብዲሞክራሲ ትምራሓሉን ብምርጫ መንግስቲ ናይ ህዝቢ መንግስቲ ዝኾነሉ ንሕና ከም ተጋደልቲ መጠን እቲ ስልጣን ናብ ህዝቢ ንረክበሉ ዓይነት እዩ ነይሩ ማለት እዩ ከም ሓቂ ግን ድሕሪ ናጽነት ደረጃ ብደረጃ እቲ ኩነታት ናይ ሃገር ናብ ምንታይ ከይዱ ኩልና ንፈልጦ ስለ ዝኾነ ኣነ ከም ውልቀይ ክገልጾ ከለኹ ኣብቲ መጀመርታ ማለት እዩ ንሓደ 3-4 ዓመት ኩነታት ሃገር ክሳብ ሬፈረንደም ዝግበር ብዓቕሊ ብፅሞና ተኸታቲልና ርኢናዮ ኣብ ድሮ ናይ ሬፈረንደም ግን ኣብቲ ናይ ንኣብነት ኣብቲ ናይ ኣድማ ናይ ተጋደልቲ ናይ 94 ተሳቲፈ ነይረ ኣብ ኣስመራ ኣብ ችቾሮ ማለት እዩ እዚ ድማኒ እቲ መስመር ናይቲ ስርዓት ካብቲ ቁኑዕ መንገዲ እንዳወፀ እቲ ዝተቃለስናሉ ዕላማ ዘይኮነ ናይ ውሕዳት ጉጅለ ጥራሕ ኣብ ግብሪ ዘውዕል ንረብሓ ናይ ህዝቢ ዘይሕሉ ዓይነት ስርዓት እንዳኾነን ምልካዊ ዓይነት ስርዓት እንዳኾነን ይኸይድ ከም ዘሎ ብድርኡ ወይ ብሽዑ ክንግንዘቦ ክኢልና ነርና ማለት እዩ ኣድማ ናይ ተጋደልቲ እውን ንዕኡ ዝዓለመ ንዕኡ ጠጠው ንምባል እዩ ነይሩ ብድሕሪ እውን ኣነ ኣይነበርኩን ኣብ ኣስመራ ንኣሜሪካ መፅአ ማለት እዩ ናይ ስንኩላን ናይ ማሕበር ዘጓንፍሉ እውን ሓደ ካልኣይ መርኣያ እዩ ነይሩ ማለት ስለዚ ኣብ ውሽጢ ውሕዳት ዓመታት እቲ ስርዓት ካብቲ ቁኑዕ መስመር ይወፅእ ከም ዘሎን ናይ ብሓቂ ንዝተጋደልናሉ ዕላማ ኣብ ግብሪ የውዕል ከም ዘሎን ንረብሓ ጉጅለ ውሕዳት የገልግል ከም ዘሎን መላእኽን ገባትን እንዳኾነ ይኸይድ ከም ዘሎን ኣብቲ ግዜ እቲ ኣብ 94-95 ማለት እዩ ኣነ ክረኣየኒ ክኢሉ ብድሕሪ እውን እቲ ስርዓት ጠንጢንዮ ከይደ ማለት እዩ ወይ ገዲፈ መፅአ ማለት እዩ ብሓፈሻ ክረአ ከሎ ግን እቲ ናጽነት ከምታ ኣንተ ወይ ዝበልክዎ ፍረ ናይ መስዋእቲ ጀጋኑ ፃዕሪ ናይ ሙሉእ ህዝቢ ስለ ዝኾነ ክኽበርን ኩሉ ግዜ ክዝክርን ዝግብኦ እዩ እዚ ዕለት እዚ ክቡር ዕለት እዩ ግን ሃገርና ዘላቶ ሃለዋት ኣመዛዚንካ ክትሪኦ ከለካ ናይ ብሓቂ ደጉሂን ደስተንትንን ደሕዝንን እዩ ነዚ ምቕያር ከዓኒ ኩሉ ብዘላይ ፍትሒ ኣብ ውሽጥን ወፃእን ክቃለስ ነቲ ኤርትራ ስኢናቶ ዘላ ክብሪ ወይ ሓርነት ክመልስ ንህዝብና ካብቲ ፋሕፋሕ ኢልዎ ዘሎ ናብ ምዉቕ ናብርኡ ክምለስን ናብቲ ኩልና ንብህጎ ሰላምን ፍትሕን ማዕርነትን ዘለዎ ስርዓት እንትኽለሉ ቅዋማዊ መንግስቲ እንትኽለሉ ንክንምለስ ናይ ኩልና ፃዕርን ቃልስን ዝሓትት እዩ እዚ ከዓኒ ናይ ግዜ ሕቶ እምበር ክኸውን እዩ ዝብል እምነት እዩ ዘለኒ ይቕኒየለይ ታንኪዩ ልክዕ ክኸውን እዩ ብልክዕ ከምቲ ዘበገስናዮ ቃልሲ ሒዝና እንተተጓሒዝና ህዝቢ እንተተጠርኒፉን ተተወዲቡን ሓድነቱ ውሒሱ ነቲ ዘይድፈር ሓያል
ዝበሃሉን ስዒሩ ከኣቱ ምዃኑ ዝርድዩ ግዜ ነዊሕ እምበር ዓወት ኩሉ ግዜ ኣሎ ሰኒዕካ ናይ ምቅላስ እቲ ጉዳይ ኣድማ ተጋደልቲ ካብ ልዓልካ ኣብቲ እዋን እቲ ምብጋሶም ፅቡቅ ነይሩ ክቅፅል ግን ኣይከኣለን እቲ ነቲ ኣድማ ከዘሓሕሎ ዝኸኣለ እዚ እቶም ተጋደልቲ ግቦኦም ስለ ዝሃቦም ዲ ወይሲ እታ ምስጢራዊ ሰልፊ ትበሃል ኣብቲ ውሽጢ ኮይና ከምዚ ናይ በዓል ወዲ ዓሊ ዘፍሸለት እውን ኣፍሸላተ እያ ነቲ ኣድማ ማለት እዩ ከመይ ነይሩ እቲ ኩነታት ቁሩብ ብሕፅር ኣቢልካ ክወፅታ ኢልካ ነቲ ኣድማ እኳ ገና ከምዚ ናይ ሕጂ እቲ ኩነታት ናይ ህዝቢ ድዩ ብሓፈሻ ኩነታት ናይ ሃገር ኣብ ሕማቅ ኩነታት ኣይኮነን ነይሩ ገና ይጅምር እዩ ነይሩ እንድሕር ንዝክር ኮይና ድማኒ ድሕሪ ናፅነት ብግዝያውነት ክሳብ ሬፈረንደም ኩሉ ተጋዳላይ ብደይ ደሞዝ ኣብ ዘለዎ ክፀንሕን እቲ ዝነበሮ ከም ተጋዳላይ ኩነታቱ ክቅፅል እዩ እቲ መደብ ነይሩ ማለት እዩ እዚ ከዓ ምስቲ ዝነበረ ባህርያዊ ስለ ዝኾነ ኩልና ተቐቢልናያ ነርና ማለት እዩ ድሕሪ 4 ዓመት ግን ሬፈረንደም ክግበር እሞ ከዓ ኤርትራ ከዓ ሉላውነታ ኣብ ዓለም ክትፍለጥ ድሕሪኡ ትፅቢት ናይ ኩልና እንታይ እዩ ነይሩ እቲ ኩልና ንምነዮ ስርዓት ሕጊ ክመፅእ ምርጫ ክካየድ ሰልፍታት ክፍቀድ ኩሉ እቲ ናይ ዲሞክራሲ ስርዓት ክመፅእ ቁርቡን ኣንፈት ክርከብ ዝብል ተስፋ ነይሩና በንፃሩ ግን እቲ ተጋዳላይ ከም ዘለዎ ናብሩ ክቅፅል ኩነታቱ ክቅፅል ንሓደ 4 ዓመት ብደይ ደሞዝ ክሰርሕ እቲ ግዝያዊ መንግስቲ ኤርትራ ከዓኒ ከም ዘለዎ ማለት እዩ እቲ ናይ ህዝባዊ ግንባር ምምሕዳር ነቲ ሃገር ሒዙ ክቅፅል ካብቲ ፅቢትና ንላዕሊ ንወፃኢ ነይሩ እቲ ስሩዕ ዝኾነ ኣኼባታት እውን ኣይተገብረን ብዝተቀድሐ መልእኽቲ እዩ መፂኡ ማለት እዩ ናብ ኩሉ ተጋዳላይ እዚ ድማኒ ነቲ ንፅበዮ ዝነበርና ስለዘይኮነ እቲ ምልዓል ናይ ተጋደልቲ ወይ ከዓ ድማ ናይ ተጋደልቲ ምፅኡ ልክዕዩ ክሳብ እቲ ግዜ እቲ መናብሮ ናይ ተጋደልቲ ኣብ ሕማቅ ኩነታት እዩ ነይሩ ዝተመሓየሸ ነገር ኣይነበረን ዝወፀ መደባት ኣይነበረን ልክዕዩ ብዙሕ ምክንያታት ነይሩ ሓድሽ ሃገር እዩ ተቁጠባ ናይቲ ሃገር ኣብ ሕማቅ ኩነታት እዩ ነይሩ ግን እዚታት ተፀሚምና ወይ ተፃዊርና ንኸይድ ነርና ግን እቲ ኣካይዳ ናይቲ ስርዓት ኣንፈቱ ይስሕት ከም ዘሎ ክረኣየና ጀሚሩ ነይሩ እዚ ድማኒ ካብቲ ዝኸዶ ዘሎ ኣንፈት ክቅለ ኣለዎ እቲ ዝግበር ዝነበረ ሸብዳዕዳዕ ናይ እቶም ሓለፍትን ሚኒስትራትን መስመሩ ይወፅእ ኣሎ ዝብል እዩ ነይሩ ብሓቂ እቲ ሽዑ ዝነበረ ኣድማ ከምዚ ሎሚ እንደልዮ ዘለና መሰረታዊ ለውጢ ንምምፃእ ዓይነት ኣይኮነን ነይሩ እንታይ ደኣ ገና ነቲ ስርዓት ኣይጠለብናዮን ወይ ከዓ ኣይተባተኽናን ነርና ማለት እዩ ገና ሲ ከምዚ ዘለናዮ ሕጂ ናብ ዲክታተር ይኸይድ ዝብል እምነት ኣይነበሮን ሰብ ገና እዩ ዘሎ ስርዓት ቁሩብ መንገዲ ይስሕት ኣሎ ንዑ ተመለሱ ዓይነት እያ ነይራ ሽዑ እውን እቲ ኩነታት بمهداء ويكا بمدع عاس تي طلبات ناي تغارلتي ناي مناورو خن كال زنبره حتوتات كما حيشيو كملشيو بزبل مدع عاسي قالات تملشو تي تغادلايون كحد كيلو بدحري صعبه هنتات كلنا نفلطو نتوما بتاع ادما بنتفت تساتفو ويكا تمزرايو والكسبات بمهدان بمأسار بدحريون حتصير كيكيد هم تاعنتو يستنكفكو ناي محبر ناي سونكولان تغارلتي فتصامي ماتي مالتي سز بحفشاتي شعوز نبر انتا ينيرو تي سرعات مسموري سحت الله تي بدحريو الصعبه فتصم ملكاو زخونه كايدا ولا كونت زي بلنايو ابت غزيتي مقلقال ناي سرعات نامنتاي غوسي خيتكم دلو كنغنزب ويكا هنري جميرنا سلازنبرنا يوتي ادما تلاعيلو تادما جن بمتعشا ويكا بمدنقار بمتلال زنزنز من قبر الكمينة خمسة خلنا محيش الكمينة قلب الزبل كتحدادا كيلو دحريو جن سرعات نزيعا كم تموكرو خويناتو تستقدالين خيل لعال فحفح كبلون نقلياتهم كاسروم نقلياتهم بوتا خطيرهم سلازي خالي تا زنبت مكساس فشيلا مالتيو سلازي تمونتاتكم ينيرو جن قنا ينيرو كان شعوب إيرترا برفرندم تعويتاس لولوينتا كتويج تقراربو لزنورت غزي مالتي سلازي تخونتات كمزني حجي اب حماق كونتات هاي ودغ نيرو زيتات تابعيوها تستغدالاي هديو
ናብሩ ተመሊሱ ክብለካ ይደሊ ይغني لي በጣም ጽቡቅ ብርሃን ዓወይ ሽኩረን ጉዳይ መጀመሪያት ንነዊሕ ዓመታት ኣብ ገድሊ ዘሕለፍካዮ ብዝርዝር ክንከደይና ግን ኣብዚ ሓፂር እዋን ሕጂ ወይ ድማ ዝፈላም መደብና ክነልዕሎ ዘይከኣልና ጉዳያት ኣሎ መዓንቲ ጌርና ግን በብመዓንቱ ሕፅሕፅር እንዳበለ ብዝርዝር ከነምፅኦ ኢና ንሕጂ ኣብዚ ታሽሞ ክንገብር ኢና ናይ መወዳእታ ክትብሎ ትደሊ ምስቲ ኩሉ ዝሓለፈ ፅንኩር እዋን ርኢኻ ነዛሚድካን ምዚ ሕጂ ዝኸይድ ዘሎ ናይ ዳያስፖራ ዕግርግር ዝኸይድ ዘሎን እስኪ እንታይ መልእኽቲ ህዝቢ ኤርትራ በጋጣሚ 29 በዓል ናጽነት እንታይ ክትሕልፈሉ ትኽእል ነዚ ህዝቢ ገለ ሰባት ትርጉም ናጽነት ዘይርድኦም ትርጉም መስዋዕቲ ገድሊ ከመይ ነይሩ ዘይርድኦም ሰባት ኣብዚ ዳያስፖራ ክዕንድሩን ክጋልቡን ክትርኢ ከለካ ናይ ብሓቂ ዝገርመካ እምበርከ ኤርትራውያን ድዮም እምበርከ ደም ኣለዎም ድዩ እምበርከ ሰብ ኣለዎም ድዩ ሃገር እንታይ እም ብህዝብን ብሃገርን ዘይሓስቡ ትብል ኢኻ ሓሳብ ንበይንኻ ዝዛረብ ኢኻ ከምፅሉል እዚ ኩሉ ኣብ ዳያስፖራ ዝግበር ክትሰምዖ ከለካ ሓሳብ ከም ኤርትራዊ ትሓፍር ኣካል ናይዚኦም ድዮም እምበርከ ኣነ ትብለሉ ኢኻ እስኪ ምስቲ ዝሓለፈ ፅንኩር እዋናት ጅግንነት ገድልን ትርጉም ናጽነትን ነዚ ዳያስፖራ እንታይ መልእኽቲ ከተሓላልፍ ትኽእላ መወዳእታ ብሃገርና መደብና ክንዛዝም ኢና እንሻ አላህ يغني لي وبجمرت خمتي عن تويز بالكو ناصنت هاجر كبور ويكا بزحات جغانو مسواتنا بزحات تخفلو ስለዝኾነ እቲ ዕላማ ናይ ሉላዊነት ሃገር ኤርትራ ከም ሃገር መጠን ኣላን ኔራን ስለዝኾነት ሓደ ካብቲ ምንዮት ናይ ኩሉ ኤርትራዊ ኸኣኒ ኤርትራ ከም ሃገር ክትቅፅል ኤርትራ ከም ሃገር ክትነብር ከይትሽየጥ ወይ ከይትልወጥ ወይ ከይትቆመም ከምዚ ሕጂ ብተፈላለየ መልክዓት ንሰምዖ ዘለና ዝተፈላለየ ካብ መስመሩ ዝሓለፈ ዓይነት ድምፅታት ኣይኮነን ኤርትራ ሉላውነታ ተኸቢሩ ክነብር እዩ እቲ ፃዕርን መስዋዕትን ናይ ኣሽሓት ደቃውን ንዓለም ክነብር እዩ ግን እቲ ዘለናዮ ኩነታት ናይ ኤርትራ ዘይንቡር ህዝቢ ኤርትራ ካብ ትሕቲ ናጽነት ወይ ኣባርነት ይነብር ከም ዘሎን እቲ ናይ ብሓቂ እንደልዮ ሓርነት ዘይረኸበን መሰሉ ዘይተሓለዉ ህዝቢ ስለ ዝኾነን ነዚ ንምቕያር ከዓኒ ኩሉ ኤርትራዊ ብፅንዓት ክቃለስን ነዚ ክቡር ዕለት ኩሉ ግዜ ክዝክሮን ነቲ ናጽነት ጥራሕ ዘሎ ናብ ሓርነት ክቕይሮ መሰል ህዝቢ ንምሕላው ከምቲ ናጽነት ምምፃእ ብሓባር ብሓድነት ዝተቃለስና ሕጂ እውን ነዚ ዘሎ ገባት ስርዓት ናይ ውሕዳት ናይ ህግደፍ ስርዓት ኣውዲቕና ሓደ ናይ ህዝቢ መንግስቲ ወይ ከዓ ዲሞክራሲያዊ መንግስቲ ፍትሓዊ መንግስቲ قواماو منجستن ممساون ناي كلنا أوشتنا وصان دلنا دليت فتحي تصاعرن قالسن سلازحتت زون كونت كنقبرو نسل نغيل دقيمين حزب إرترا بحابون بنيحن كم تقدم حجي الناس نت 3 عامات بنيح استقالسته حجون حرنتو نورلاونتو خصلن كقالسن يصوع نزي كبر علتون دقيمه يوهانا بل دقيما حزب إرترا يوهانا نمبل 29 عامت ناصنت نكوع حكم يبل دقيما يغني لي سلتي قبل كل عدمه ثانك يو يغني لي استاذ برهان كورات سمعتنا ناي لومي مدبنا ابزي دمجمنا لنا زمص بروغراماتنا تخاطاتلنا يغني لي سلام كني ثانك يو